ሻሎም፣ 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 ቤተሰብ እግዚኣብሔር ኣምላኽ፣ ሰላም፣ ጸጋ፣ ምሕረት ናይ ክርስቶስ ዝበዝሐልኩም። ከመይ ጸኒሕኩም? ከመይ ሓዲርኩም? ኣነ ሓውኩም ሰላሓዲን እየ፣ ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን ስቶክሆልም ስዊድን፣ ድፍኖ ናይ መዓልቲ ቃል ድብል ፕሮግራምና፣ ነዚ መዓልቲ ዝኸውን ናይ ብርሃን ቃል ክነካፈል ኢና። I believe ንብዙሓት ምጽንናዕ፣ ሓይሊ፣ ብርትዐ፣ ንምድሓን ከም ዝኾነኩም ኢየሱስ ክርስቶስ ንዘለኣለም ጎይታ እዩ። ሎሚ እንካፈሎ ቃል ብክርስቶስ ሃብታማት ኢና ድብል እዩ። ሃሌሉያ! ብክርስቶስ ሃብታማት ኢና። ክብሪ ንእግዚኣብሔር ኣምላኽ ይኹን። ብዙሕ ግዜ፣ ዓለም ስለ ሃብቲ ዘለዎ ኣረኣእያን ክርስቲያን ስለ ሃብቲ ዘለዎ ኣረኣእያን ሓደ ክኸውን የብሉን። ምኽንያቱ፣ ዓለም ስለ ሃብቲ ዘለዋ ትርጓሜ፣ ክርስቲያን ስለ ሃብቲ ዘለዎ ትርጓሜ ሓደ ስለ ዘይኮነ። እቲ ሓደ ዘይገብሮ ነገር እንታይ እዩ ተደኣ ኢልኩምኒ፣ ዓለም ንሃብታ ትልክዖ ብደገ ብትረኽቦ ነገር እዩ። ብደገ ብትረኽቦ ነገር ምስ ዝጎድል ግን ሃብቲ ብኣ ከም ደየለ እያ ትፈልጥ። ንሕና ግን ብደገ ብንረኽቦ ነገር ኣይኮነን ሃብትና ዝልካዕ። በቲ ኦሬዲ ረኺብናዮ ዘለና ኣብ ውሽጥና ኣብ መንፈስና ተቐሚጡ ዘሎ ኢምፓርት ዝገበረና መንፈስ ቅዱስ ናይ ክርስቶስ ህይወት ናይ ሃብትና ምንጪ ንሱ እዩ። ክርስቶስ ኣባና ተስፋ ክብሪ ምዃኑ we are rich። ክርስቶስ ኣባና ተስፋ ክብሪ ምዃኑ ብኹሉ ነገር ብልጹጋት ኢና። ክርስቶስ ኣባና ተስፋ ክብሪ ብምዃኑ ብሃብቱ ሃብታማት ኢና። ኢየሱስ ንዘለኣለም ጎይታ እዩ። ስለዚ ናትና ናይ ሃብትና መለክዒ ኣብ ውሽጥና ሓዲሩ ዘሎ ህይወት ክርስቶስ እዩ። መጽሓፍ ቅዱስ ከምዚ ይብል፣ ኢየሱስ ጎይታ እዩ። ካልኣይ ቆሮንጦስ ምዕራፍ 8 ጥቕሲ 9፣ "ጸጋ ጎይታና ኢየሱስ ክርስቶስ ትፈልጡ ኢኹም እሞ ንስኻትኩም በቲ ድኽነቱ ምእንቲ ክትህብትሙ ሃብታም ክንሱ ምእንታኻትኩም ደኸየ። ንስኻትኩም በቲ ድኽነቱ ምእንቲ ክትህብትሙ ሃብታም ክንሱ ምእንታኻትኩም ደኸየ።" ርእዩ ኣሕዋት፣ ንሕና ሓጥኣን ዝነበርና እና ካብ ሓጢኣትና ኣውፂኡ ንኸጽድቐና እሱ እዩ መጀመርታ ናብቲ ናይ ሓጢኣት ቦታ መጺልና። ሓጢኣትና ምስ ተሰከሞ ንሕና ድማ በቲ ንሓጢኣትና ዝኸፈሎ ዋጋን ብናቱ ትንሳኤን ከዓ ናብ ጽድቂ ኣቲና። ንመርገምና ምስ ወሰዶ ናብ በረኸት ኣሕሊፉና። ልክዕ ከምኡ ድማ ድኽነት ወሲዱ ናብ ሃብቲ ከዓ ጎይታ ኣእቲና እዩ። ስለዚ መጽሓፍ ቅዱስ ንሱ ሃብታም ክንሱ ኢሉ ምእንታኻትኩም ግን ደኸየ። ኢየሱስ ክርስቶስ ንዘለኣለም ጎይታ እዩ። ኢየሱስ ክርስቶስ ንዘለኣለም ጎይታ እዩ። ካብቲ ሓደ ጎይታና ኢየሱስ ክርስቶስ ዝሰዓሮ ነገር እንታይ ተደኣ ኢልኩምኒ፣ ድኽነት ስዒርዎ እዩ ጎይታ። ጎይታ ስሙ ዝተባረኸ ይኹን። ስለዚ ብናቱ በቲ ዝኸፈለልና ዋጋን ብናቱ ትንሳኤን ድማ ናብቲ ናይ ብልጽግና ናብቲ ናይ ሃብቲ ዓለም ኣቲና ኢና። ክብሪ ንእግዚኣብሔር ኣምላኽ ይኹን። ስለዚ እቲ ኣባና ዘሎ ህይወት፣ እቲ ኣባና ዘሎ ህይወት ብሃብቲ ርእሱ ዝገልጽ ህይወት እዩ። እቲ ኣባና ዘሎ ህይወት ብምትርፍራፍ ርእሱ ዝገልጽ ህይወት እዩ። ምኽንያቱ መጽሓፍ ክዛረብ ከሎ ወንጌል ማቴዎስ 10:10 ከምዚ ኢሉ ኣሎ፣ "ሰራቒ ብጀካ ክሰርቕን ክሓርድን ከጥፍእን ኣይመጽእን እዩ፣ ኣነ ግና" ኢሉ። ህይወት ምስ ተረፉ እያ እታ ትብል እታ ቃል። ህይወት ምስ ተረፉ፣ abundant life። ርኢኹም? ህይወት ምስ ተረፉ ኩሉን ብኩሉን ካብ ዝኣኽለካ ንላዕሊ መሊኡ ዘትረፍርፍ life in Christ ተቐቢልና ኢና። ስለዚ እዛ ኣባና ዘላ ህይወት ናይ ክርስቶስ እሳ ናይ ሃብትና መጀመርታ እሳ እያ። ክብሪ ንእግዚኣብሔር ኣምላኽ ይኹን። በዛ ኣባና ዘላ ህይወት ሃብታማት ኢና። በዛ ኣባና ዘላ ህይወት ብልጹጋት ኢና። በዛ ኣባና ዘላ ህይወት ብሩኻት ኢና። በዛ ኣባና ዘላ ህይወት ከሳዕቲ ኢና። ክብሪ ንእግዚኣብሔር ኣምላኽ ይኹን። መጽሓፍ ክዛረብ ከሎ በረኸት እግዚኣብሔር የህብትም፣ ገለ ሽጋር እውን ኣብኡስ ኣይርከቦን ኢሉ። ርኢኹም ኣሕዋት፣ ኩሉ ግዜ በረኸት ኣብ ዘለዎ ምብልጻግ ኣሎ፣ በረኸት ኣብ ዘለዎ ምስፋሕ ኣሎ፣ በረኸት ኣብ ዘለዎ ምህብታም ኣሎ። ንሃብቲ ስሒቡ ዘምጽኦ ብለሲንግ እዩ። ንሕና ድማ ብዛ ውሽጥና ዘላ ህይወት ናይ በረኸት ህይወት እያ። መጽሓፍ ክዛረብ ከሎ ብክርስቶስ ገይሩ ዝባረኸና ኢሉና። ኣሜን። ብእኡ ብሩኻት ኢና ማለት እዩ። እንድሕር ብእኡ ብሩኽ ህይወት ኣባና ኣሎ ኮይኑ፣ ንሕና በዚ ኣባና ዘሎ ናይ በረኸት ህይወት ኦሬዲ ሃብታማት ኢና። ርእዩ ኣሕዋት፣ ማንም ክርስቲያን ዳግም ክውለድ ከሎ በቲ ዳግም ዝተወለደሉ ህይወት ብኔቸሩ ሃብታም እዩ። ምኽንያቱ እቲ ዳግም ዝተወለድናሉ ህይወት ሃብታም ህይወት እዩ። እቲ ዳግም ዝተወለድናሉ ህይወት ብኹሉ መሊኡ ዘትረፍረፈ ላይፍ እዩ። እዚ ብክርስቶስ ኣባና ዝሰርሕ ዘሎ ህይወት፣ እሱ እቲ ህይወት እቲ ናይ ሃብቲ ጀማሪ እዩ። ክብሪ ንእግዚኣብሔር ኣምላኽ ይኹን። ስለዚ ክርስቶስ ኣባና ምዃኑ ሃብታማት ኢና። ክርስቶስ ኣባና ምህላው ብእኡ ሃብታማት ኢና። ርእዩ ኣሕዋት፣ ዓለም ንኽትህብትም እያ ትጎይ። ክርስትያን ግን ካብ ሃብቲ እዩ ዝጅምር። ምኽንያቱ ልክዕ ክርስትያናት ዝኾንናሉ ግዜ፣ ዳግም ዝተወለድናሉ ግዜ፣ በዚ ናይ ሃብቲ ህይወት ተወሊድና ኢና። ንሕና ዘር እብርሃም ኢና። መጽሓፍ ከምኡ ስለ ዝብል፣ ካብቲ ሓደ ዘር እብርሃም ዝኽተሎ ከዓ በረኸት እዩ። ኢየሱስ ንዘለኣለም ጎይታ እዩ። ኢየሱስ ንዘለኣለም ጎይታ እዩ። ስለዚ ርእዩ ኣሕዋት፣ ሃብቲ፣ ብልጽግና፣ ኩሉን ብኩሉን ናይ እግዚኣብሔር ፈቓድ እዩ። ብኩሉ ነገር ክንብልጽግ ናይ እግዚኣብሔር ፈቓድ እዩ። ብጥዕናና፣ ብስራሕና፣ ብኤቭሪቲንግ ፈቓድ እግዚኣብሔር እዩ። ኣሜን። ርእዩ፣ ዘሞር ብክርስቶስ መን ምዃንና፣ ማንነትና ብዝፈለጥናዮ መጠን፣ ዘሞር እቲ ዝፈለጥናዮ ኣብ ህይወትና ክግለጽ ይጅምር። እዚ ኣብ ውሽጥና ዘሎ ናይ ክርስቶስ ህይወት ድማ ናይ ሃብቲ ህይወት እዩ። እዚ ውሽጥና ዘሎ ናይ ክርስቶስ ህይወት ድማ መሊኡ ዘትረፍረፈ ህይወት እዩ። እዚ ህይወት ዘይብሉ ነገር የለን። ድላይኩም በሉኒ፣ እዚ ህይወት እዚ ኣለዎ። ሰላም እንተኢልኩም ሙሉእ እዩ እዚ ህይወት። ሃብቲ እንተኢልኩም ሙሉእ እዩ እዚ ህይወት። ዝደለኹሞ ዓይነት ነገር እዚ ህይወት ሙሉእ እዩ። ምኽንያቱ the higher life in Christ ተቐቢልና ኢና። Praise God, praise God። ክብሪ ንእግዚኣብሔር ኣምላኽ ይኹን። ሃሌሉያ። ኢየሱስ ክርስቶስ ንዘለኣለም ጎይታ እዩ። ስለዚ ካብ ሎም መዓንቲ ጀሚርኩም ሓደ ነገር ከካፍለኩም ደስ ይብለኒ። ስለ ሃብቲ ክትሓስቡ ከለኹም ንኽትኮኑ ይትውየዩ፣ ከም ዝኾንኩም ግን ንርእስኹም ክትርእይዋ ጀምሩ። ብእኡ ሃብታማት ምዃንኩም ክትሓስቡ ጀምሩ እሞ ኣብ ህይወትኩም ዝግለጽ ምትርፍራፍ ክትርኢ ኢኹም። ኣብ ህይወትኩም ዝፈስስ ፈሳሲ ክትርኢ ኢኹም። ምኽንያቱ ገና ኸይከድና ከለና ዳግም ምስ ተወለድና ብእኡ ሃብታማት ኮይንና ኢና። ካብ ንሱ ኣባና ምህላው ዝበልጽ ሃብቲ የለን። ካብ ንሱ ኣባና ምንባሩ ዝበልጽ ሃብቲ የለን። ቀዳማይ ቆሮንጦስ ከምኡ እዩ ዝብል ኣብ 3:21፣ "ዘሎ ኮነ ዝመጽእ ኮነ ኩሉ ናትኩም እዩ" ኢሉና። ዋይ? ብእኡ ኩሉ ናትና እዩ። ኩሉ ናትና ኮይኑ ከዓ ድኻታት ክንከውን ኣይንኽእልን ኢና። ብእኡ ሃብታማት ኢና። ብእኡ ሃብታማት ኢና። ስለዚ ጅባኻ ርኢኻ ንሃብትኻ ምልካዕ ኣቋርጾ፣ ውሽጥኻ ርኢኻ ንሃብትኻ ምልካዕ ግን ሎሚ ጀምር። እቲ ባኻ ዘሎ ህይወት ንዕኡ ብዝረኣካዮ መጠን ሃብታም የበል። ንዕኡ ብዝረኣካዮ መጠን ኣብ ኩሉ ብልጹግ የበል። ንምንታይ ተተባሃለ? ኣብ ውሽጥኺ፣ ኣብ ውሽጥኻ፣ ኣብ ውሽጥና ዝተቐመጠ ናይ ሰማይ ፍሉይ ህይወት ኣለና። እዚ ህይወት ድማ ክርስቶስ ኣባና ተስፋ ክብሪ እዩ። በዚ ህይወት ሃብታማት ኢና። ሻሎም።